ደይ ተኣ ኮይና ኢለ ከምኡ ትብል። እሱ ዝበለ ክትቅንዘይ እምቢ ነይሩ። እምቢ ትብልዮ፣ እምቢ ትብልዮ። እቲ ቃንዛስ ንስኺ ኢኺ ትቕንዘይ ኣለኺ እምበይ እሱ ይኾነ ይቕንዘይ ኣሎ። ከለኹማ ተስፋ ለይምቑራፅ ሃፋትም ትኾኑ ትሰርሑ፣ ላውንደር ተጥሪ። ንስኺ እኮ እንታይ ወዲኩ ድዩ ንስኺ? ጥሜት ለለ ክውስኸተሉ እሞ እዚስ ሓሲብኪ ይኽእል ጉደይ። በቃ ርግፅ ኣቢልኒ ናፂ ከይዱ ባዕልኺ እንታይ እኮ ይኹን ኢኺ። እንጂ። ትድውለይ ክተይስልልኽን ኢኺ። ጉደይ ተሰኪፈካ ኣነ ዋይ። ኩሉ ግዜ ኢለ ክድውለልክ ላእክ ሞት ምጭናቕ ፈትየኒ። እየ። ጸበለኒ ክረዮ ሎማዓንቲ። ምእንቲ ጸበል ክውዕል ክትመጺ ኢለ እኮ እየ እሞ ምጭናቕ፣ ምጭናቕ ኩሉ ገለ ድየ ተጨኒቐ እኒኦ ክስኺ ተቃንዚኺ። ጥዕና ሒዝኪ ምቕንዛው፣ ጥዕና ሒዝኪ ሲ ኣነ ክትሓጽቦ ምሓሸኒ ንስኺ ካዕ ካዕ ላልኪ ቡና ክተፍልሕለይ ከለኺ። ሰላም ሰላም፣ ንኣማነጽ ዩቱብ ቻናል ተኸታተልቲ ዝኾንኩም ከመይ እኒአኹም? ደሕና ድኹም? ያው ንሕና ደሕና ኢና፣ እግዚኣብሔር ይመስገን። ፋሚሊ ንስኹም ዶ ደሕና ከም ትህልዩ በዓልቲ ምሉእ ተስፋ እያ። እና ያው ሎማዓንቲ ፋሚሊ ኪዳነ ምሕረት እዩ። እና ኪዳነ ምሕረት ሎም እንኳዕ ብሰላም በጽሕና ኣብዚ መዓልቲ እዚ። ካብኡ ለ ያው ፋሚሊ ኢደይ ለ ኪዳነ ምሕረት መዓልቲ እየ ተወቂዓ ነይራ። ብቻ መዓልታ እዩ። ብቻ ፋሚሊ ሎማዓንቲ እዩ ሓስየ መጺአኩም እኒአኹ። ያው ለቡደይ ፕራንክ ጋር ሓስየ እኒአኹ። ያው እዚ ፕራንክ ካብ ኣነ ነግረኩም፣ ኣቲኹም ተትርእይዎ እስካዕ መጨረሻ ይምረጽ። ብቻ እዚ ፕራንክ እዚ ብጣዕሚ ሓሪፍ ዝበሃል ፕራንክ እዩ ሓስየ እኒአኹ። እስካዕ መጨረሻ ምሳይ ጽንሑ ኢኹም ፋሚሊ። መን? ኣነ ነጽዋይ። ወይ፣ እቡደይ፣ እሰወይ፣ ከመይ ኢኻ? እግዚኣብሔር ይመስገን። ችግር የብሉ፣ እቡደይ። ከመይ ኢኻ? ወይ ጸር ኪዳነ ምሕረት እኮ እዩ። ኣጸብየክ ደሕና ዲኺ? ከመይ ኢኺ? ኔና እቡደይ፣ ከመይ ነይሩ ጸር? ሓሪፍ ድዩ? ጽቡቕ፣ ብጣዕሚ ደስ በሃሊ ሎማዓንቲ። ዋይ፣ ጽቡቕ፣ ጽቡቕ። ዋይ፣ ደሓንኩም መጺእኪ? ነጽዋይ ደሓንኩም መጺእኪ? ደንጊጽ፣ ደንጊጽ፣ ደሓንኩም? እቡደይ። ደሕና እየ። እ? ደሕና እየ፣ እቡደይ። ደሓንኩም ተጠናጢንኪ? በስመ ኣብ። ውይ፣ ውይ፣ እቡደይ፣ ናኺ፣ በስመ ኣብ። ደሓንኩም እቡደይ፣ ደሓንኩም እቡደይ። መዓዝ ጀሚርኩ? ደሓንኪ? ትማሊ ደሓን እዩ ጀሚሩ። ደሓንኪ? ትማሊ ደወልኩምለይ ምሸት። እዋይ፣ ምሸት ድዩ በቃ ጀሚርኪ? ከይድውለላ ኢልና ማለት እዩ። ደሓንኪ ካብ ሱርባ? እንታይ ንኽእኪ? ባርሕ ሕደጊ፣ ሕደግ ማስቲ፣ ስቲ ህርሰል፣ ደሓንኪ ባ? እቡደይ። ብስሩ ከመን ሲኡ ብምንታይ ተልዕልኪ? ባ፣ ሲኢልካ እዩ ቁሪ ድዩ? ቁሪ ኣትዩኪ? ኣይ፣ ቁሪ እንዲ ቁሪ ሓየሉ ኣይኮነ እዩ። ያ። ተማ፣ ባ፣ ወዲቕኪ? ሲኢልካ እዩ። ኖ፣ ኖ፣ ወዲቕኪ ተማ። እቡደይ። ደሕና እዩ፣ ከይጨናነቕ፣ ደሕና እዩ እቡደይ። ዋ፣ ዝኹሉ ካብ ታኺነ ደሕና ማለት፣ ኩሉ ተጣናጢኑ። እቡደይ። ደሓንኩማ? ወዲቕኒ። ደሕና እዩ፣ ከይትጨናነቕ፣ ችግር የለን። ሻብ ከም ልክ ተቐምዘይስ ብጓሓት ድማ ትድውልለይ። ኣይ፣ ወይ ጸበል ኔክስት ዋ፣ ዋላ ጸበል ይሓድጎ፣ ፍቂደ ይሓድጎ፣ እንታይ ችግር እኒኦ? ከም ልክ ተጠቕሊልክ ክትውዕል ተጀናጀንክስ ክትሓብእኒ። እንታይ ኮይንኪ ኢኺ? ኣይ፣ ኢልካ ንእሽተይ ኣማኑኤል ደኸነ ክዳን ሕጸብ ኢሉኒ ሲ። ታ? ኣማኑኤል ክዳን ሕጸብ ብኡ ኢሉኒ። ድዩ ሞ ተልዒሉኪ? እወ፣ ረቂቕ ነገር እሹ ሓጽብ ኢለዮ። ካብ ረጎ እቲ ጃኬታቶም ጺስ እዚኦም ዋ። ሕጸብ እዮም ኢላ ወይኒ። ይሕጽብ ደይ ትብልየ? ላውንደር ደይ ይሕጸብ? እንታይ ዝኹሉ ጭንቂ ክሳብ ትቕንዘይ? ኢለዮ እኮ እየ፣ ቡደይ ዋ። ኣዊን ነቃ ልምዓት ላውንደር ደይ ዝማይኒ። ይሕጸብ? አ? ቅርሺ የብለይ ላውንደር ይሕጸብልኪ፣ ኣይ። ባዕልኪ ሕጸብ ኢላ ቅርሺ ወይኒ። ተለየለስ ኣይትነግርኒ ደላ እዩ፣ ባዕለይ ደይ ሕጸብ ኢለዮ ናይ ክዳውንቲ ኮይኑ እዚ ትጓል ይስእልኪ። ክሻብ ከም ደይ ትቕንዘይ ነጽየ? እሞ ኣዊን እኮ እዛ ገብሮ ቡደይ፣ ዋ። እዚ ሰይኽእሎ እዩ፣ ዓበይቲ ረጒድ ኢለዮ። ስሚ ዶ፣ ኣነ ትሕጸብ እኮ እንታይ ችግር እኒኦ? ችግር ለለና ኣነስ ክትቅንዘይ ከለኻ ርእሰይ ይቕንዘ ኣሎ። ንምንታይ ከምኡ ይግበር? ዋ። እምቢ ደይ ትብልየ ትድውልለይ ደላ እዩ። ኢለዮ እኮ ቡደይ ኣብዮ። ክትድውልለይ ኣለኪ ብናይ ዋላ ትእዛዝ እሞ ክትኸዲ። ንስኺ እንታይ ጌርኪ ኢልክኒ ዋ። ግዜ ኢልኪ ክትሓጽብለይ ናይ እሞ ሕዚ ድማ ደቂስኪ ምልዓል ይሕሸኒ። ተይደቀስኪ፣ ተይተቓንዘኸ ኢለ ኣየ ተስፋዬ እምበይ ክትድቅሲ ከለኺ እኮ ኣእምሮይ እዩ ክዛባዕኒ። እንታይ ማለት እዩ? እምቢ ደይ ትብልየ? ዋ፣ እሞ ከመይ ኢለ እምቢ ክብሎ? ቡደይ ዝኣዘዘኒ ነገር ኣቲ ጉዳይ ክገብር ዋይ፣ እንታይ ኢለ ዝኣዘዘኒ ትብሊ? ብኡ ትእዛዝ ዲኺ ትኸዲ? ተቓንዚኺ እንዲኺ እኒአኺ፣ ንስኺ እኮ ውቕዕቲ ኢኺ። ንፋስ ይኣትየኪ፣ ቁሪ ይኣትየኪ፣ ከምዚ ጌርኪ ረጒድ ክዳን ክትጭፍጥጢ ከለኺ እኮ ናይ ግዴታ እዩ፣ ክንቀሳቐስ እንደውም፣ እኮ እንደውም እዩ። ሃሪሱ ድዩ ትማሊ ምጭፍጣጥ እኮ ኣይ። ኣዊኒ ጓል ይሓግዘኒ ኢለ እንደ ምሕጋዝ ኣዊኒ ነቃ ትማሊ ሓፂበሉ። ትድውለይ ነይሩኪ፣ ኣንተ ውእሲ ንምንታይ ክዳን ትሓጽብ እስኺ? እስኺ ሲ ቃንዛ ከም ዘለኪስ ትፈልጢ ኣለኺ። እስኺ ብምቕንዛው ክዳይ ኣነ ለለ ዝሽገር እምበይ፣ ሓደ ክልተ ጃኬት ለቕሊቐ ምውጻእ ሲ ኣይጸገምን እዩ። እሞ ደስ በ-፣ ጓለይ በቃ ይኹንኪ ማለት ከዝማ ድዩ? ኖ፣ ኖ፣ ከዝማ በቃ ሓደ ኣፉ በቃ ኮፍ ኢለሉ እኒኦ፣ በቃ እንድዕተይ ሃም ንገብር። ከዝማ ዓተ ኣቑሑት እኒኦ፣ ክሓጸበ ኣቲ ስስ ገዛ ከዝማ የለዓልኩ። ስስ ክሓጸበ ችግር የብሉ፣ ናይ ክቐንዛ ክሙን ናይ ሕክምና ገለ ዋይ፣ ኖ፣ ኖ። ተንኩና ሙቐት ገለ። ኖ፣ ኖ፣ ብደይ ኖ፣ ኖ፣ ችግር ኖ፣ የብሉ። ኖ። ዋይ፣ ችግር ኣሳ። የብሉ። ወይ፣ ኣንሲ። እሞ በስመ ከማይ ኣብ። ትፈትዩኒ ማለት እዩ። ኣይትድውልለይ ዶ? እቡደይ ኢላኹም ምጭናቕ ይኩነኪ ኢለኪ ኣቲ እቡደይ ጭንቅማ ማዕረይ። እዚ ኢልኸፈኒ። ጭንቂ እዚ ኢልኸፈኒ። እምብለይ ወይም እቡደይ ይሕጸብለይ ተትብሉኒ ኢላ እየ ደስ ዝብለኒ በጭንቂ እዩ። እዩዋ፣ ክድውለልኪ ኢለ ነይረማ። በቃ ክሽካዕ ማእዚ ከም ዝደዋል ክተብለዋ ክስቲ ኖ፣ ኖ። ኣብሊልኒ። ኖ፣ ኖ፣ ኖ። እንታይ ክሻብ ማእዚ ፈቲኺ ዲኺ ከምኡ ትገብሪ ኣለኺ? እንታይ ክሻብ ማእዚ ማለት? ተደለየ ባዕሉ ይሓጽብ። ተረዲእኪ? ቅርሺ ተግነየለ ላውንደሪ እቲ ካብኡ ተኾነለ ኣነ ይሓጸርኩ ንደጋገፍ። እንታይ ማለት እዩ ከምኡ ማለት? እንታይ ማለት እዩ እዚ? ኣይ፣ ኣነ ለቃ ተሰኪፈ፣ ለይትድውል። ኣይ፣ ኣይ፣ ብደይ ማለት ኣይ፣ ኧረ እስካዕ መኣዝ እዩ ክንደይ ኢለ ክኽእለኒ እሞ ብደይ ብኸዚ ንእሽተይ ንእሽተይ ላጎር ክላመድ እምበይስ እንታይ ምሃብ ኢልካ? እንታይ እዩ ተስፋ ትቆርፂ? እንታይ ማለት እንታይ ክንደይ መዓልቲ ክኽእለኒ? ከምኡ ኢልኩም ዶም ክትነብሩ? ሃፍታም ትኾኒ፣ ላውንደሪ ይግዘአኪ፣ ተረዲእኪ? ትወልዲ፣ ደቂ ክሕግዛኺ፣ ኣነ ለለኽዎ ነገር ለ ይሕግዘኪ። ልምታይ ድማ ውላድካ፣ ልምታይ ድማ ወላዲኻ ዝበሃል? ብገይፂ ዲኺ ኮፍ ኢልክኒ ኢኺ? ንስኺ እኮ ተዋቂዕኺ እኮ ኢኽኒ ኢኺ። እዚ እኮ ለኣኽ እኮ ይምጥን እየ፣ ይሓፅብ። ከመይ ጌርኪ ክትሓፅቢ? እዎ፣ እንታይ ማለት እዩ? እንታይ ሎሚ ተበላሽዩ እምቢ ትብልዮ፣ እምቢ ትብልዮ፣ እምቢ ትብልዮ፣ እምቢ ትብልዮ። እቲ ቃንዛስ ንስኺ ኢኺ ትቕንዘዮ ኣለኺ እምበይ። እሱ ይኾነ ይቕንዘዮ ኣሎ፣ ተረዲእኪ? እዎ። እሱ ይኾነ ይቕንዘዮ ኣሎ። ሕዚ እሲ፣ ምን ናይ ሕክምና እስቲ? ኖ፣ ኖ፣ እስቲ ኣንቀሳቕስሊ እቡደይ። ኧረ እስኺ ነፅበይ፣ ኧረ እስኺ ኢኻ፣ ነፍሰይ ክምትምት ኢሉኒ ኣነ። ኧረ ችግር የብሉ፣ ችግር የብሉ እቡደይ። በቃ ስፖርት ምእንቲ ክኾነኒ እኮ እዩ እቡደይ። ከመይ ገይሩ እሞ? ኣው። ደቅስማ፣ ደቅስ፣ ደቅስማ፣ ደቅስ። በስመ ኣብ፣ ሞት፣ ኢሉ። ነፂ፣ ባዕልኺ እኮ ኢኺ ተቐንዚኺ፣ እምቢ ዶ ትብልየይ? ተራስ በላይ ንፋስ። ህይወትኪ እኮ ባዕልኺ ኢኺ ትጠባበቂ። ተዓ ኮይና ኢለ ከምኡ ትብል። እሱ ዝበለኪ ጃኬት ያው ጎይታና ፅሩይ ክዳን ክኽደንስ ንስኺ ክትቅንዘይ እምቢ ይሓፅቢ። ተረዲእኪ? እስኺ በዓልቲ ጥዕና ተትኾኒ ትሓፅብሉ ግዴታ እዩ። ተረዲእኪ ዶ? እስኺ ሲ ኢድኪ ገና ኢኺ ስጋ የመልእቲ እኒኣ እምብለይ ትብልዮ። ባዕሉ ይሓፅብ። ተረዲእኪ? ቅርሺ ተለይብሉ ለ፣ እንድሕር ቅርሺ ዘይብሉ እሱ ስራሕ ክኸድ ከሎ ለ፣ ኣነ ናወዶ እዩ ናጓሎ እዩ ልቕልቕ ኣቢለ ተሰጥሕ ኮልኩ ሲ እንታይ ችግር እኒኦ? ሽግርማ እዚ ብምቕንዛይኪ እየ ኣነ ልቕንዘ ርእሰይ። እሞ ኣነ ኸዚ ጌጋ እኒኦ እንዲ ማለት እብደይ ማለት እንታይ እዩ? እሞ ጌጋ እኒኦኪ። ብጣዕሚ እኮ ይጭናነቕ ለለምሸት እዩ። ጉዳይ እቲ እዚ ገዛ ጉዳይ፣ ጉዳይ። ብጣዕሚ እዩ ዘሕሊ። እንዴት ውድዮ ጉዳዩ? ጉዳዩ ደለኻ ሕፀብ፣ ኣይደለኻ ከዓ ጠንጥነልኪ፣ ለጥ ኢልኪ ትርስኢ። እሞ ንስኻ እዚ ተጀንዲንኪ እኒኦኺ፣ እሱ ተጀንዲንዎ ዶ፣ እሱ ተቐንዚዎ ዶ? ስማ፣ እንደውም መገለ እኮ የበላዕኩ እኒኦ፣ ከረብስሩ ከዓ እንቶት እሞ እንኳዕ እሰይ፣ እንኳዕ እሰይ፣ እንኳዕ እሰይ፣ እምቢ ደይ ትብልየ፣ መናደዲት፣ እንኳዕ እሰይ ደይ ትብልየ። እምቢ ባዕልኻ ሕፀብ ደይ ትብልየ። ከዓ እንቶት ሒዘ ምግቢ የበላዕኩ እኒኦ፣ ከም እንደውለሉ ዶ ዋለ ምግቢ ይስራሕ። ኣረ ባዕለይ ክሰርሕ፣ ኣረ ሳሕሪ ኮነ ቆልዓ። ስዲ ባዕለገ። ኣረ ባዕለይ ክሰርሕ እየ፣ ሕደግማ። ክሻብ ከምዚ ክትቕንዘይ፣ ልምታይ ለይትድውልለይ? ጥሜት ለለ ክውስኸተሉ እሞ እዚስ ሓሲብኪ ይኽእል ጉዳይ። ጠርግፀ ቢልኒ ናቲ ከይደ ባዕልኺ እንታይ እኮ ይኹን ኢኺ እንጂ። ትድውልለይ። ሓደ እሱ ዝበለኪ ብህይወትኪ ልመፀኪ ኣብ ህይወትኪ ጠንቂ ባዕልኺ ኢኺ ትከላኸሊ ይብለኪ። ተረዲእኪ ደሎ? እወ። እምቢ፣ ኣነስ ይቕንዘየኒ ኣሎ እዩ ትብልዮ። እስኺ ሲ ተጀኒንኪ ሃሪስኪ እኒኦኺ፣ እሱ ምሳኺ ድዩ ሃሪሱ ጸኒሑ? ናብ ድሌቱ እኮ ይኸይድ እኒኦ። ለይትድውልለይ ክተይ ስለ ዝኾንኪ ኢኺ። ኣቦ ደይ ተሰኪፈካ፣ ኣነ ኩሉ ግዜ ኢለ ክድውለልክ ለኣኽ ምጭናቕ እየ። ጸበለን ነክረዮ ሎማዓንቲ፣ ምእንቲ ጸበል ክውዕል ክትመጽእ ኢለ እኮ እሞ ምጭናቕ፣ ምጭናቕ እኮ ልገደደ እየ ተጨኒቐ እኒኦ፣ ንስኺ ተቓንዚኺ። ጥዕና ሒዝኪ ምቕንዛው፣ ጥዕና ሒዝኪ ሲ ኣነ ክትሓጽቦ ምሓሸኒ ንስኺ ካዕ ካዕ ላልኪ ቡና ክተፍልሕለይ ከለኺ፣ ኣነ ለቕለቕ ለቕለቕ ኣቢለ ከስጥሖ ከለኹ እዩ ደስ ክብለኒ ነይሩ እምበይ። ንስኺ ሃሪስኪ ለኣኽለስ እየ ደልየ ይመስለኒ። ብሬ ድማ ክድውለላ እኮ ኢለ እየ ነይረ ሓቂ እንታይ ንምንጋር። ማለት እዩ? ስምዒ ዶ ገይፂ እኮ ይኾነ እዚ ሕማም እኮ እዩ። ገይፂ ብስርዓት፣ ገይፂ ብኩርዓት እኮ ይኾነ እዚ። ንስኺ ጥዕና፣ ንስኺ ጥዕና። ክድውለላ ኢለ እየ ነይረ ትማሊ። ኣይ፣ ኖ፣ ኖ፣ ንስኺ እንታይ እኮ። ክድውላ፣ ባዕልኺ ተላመዲ። እሞ ንዕና ሕክምና እዚ፣ ሕክምና ንዕና ኢኻ ሕክምና ማ ይኸዲ ችግር የብሉ። እንደምን ኢለ ሎማዓንቲ ክሓድር እየ፣ ንሪኣ እሞ ኖ፣ ኖ፣ ሎማዓንቲ። ኖ፣ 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 ኖ። ከመይ ኮይኑ? ገና ተለኻ። ላተቐንዘኺ ውዒልኪ፣ ላተቐንዘኺ ሓዲርኪ ስለ ሳልሳይ ተኣሽሙ ዶ ክትቀንዘይ ይኾንኪ? ንዕናይ። ዋይ፣ ኖ፣ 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 ችግር የብሉ፣ ችግር የብሉ። ችግር የብሉ፣ በቃ ቅርሺ ስለለይብልናማ። ችግር የብሉ፣ ኣነ እኒአኒ ቅርሺ፣ ዋላ ክልቃሕዮ፣ ክልቃሕዮ ዋላ እኒአኒ ኢለ፣ ኣረ ልቃሕ በፅሒ፣ ንዕናይ። ዋይ። በቃ ችግር የብሉ፣ ጉዳይ እንትን ክሪኣ እሞ መድሓኒት ገለ ክወሓሕጥ፣ ካብኡ ለውጢ ክሪኦ እንድሕር ለይሕሸኒ ኮይኑ ንኸዲ ንሆስፒታል። እንታይ ማለት ከ ከምኡ ጌርክ ተሸጋገርኒ? እኒአኒ ዋላ ንዕናይ ኩሉ ዋይ፣ ኖ፣ ኖ፣ ችግር የብሉ። ታክሲ ድማ ክፅውዕ ኖ፣ ኖ፣ ችግር የብሉ፣ ኖ፣ ኖ፣ ማርያምን ከይድውል ጉዳይ። ችግር የብሉ። ሞ ታማ ቡና ድማ ክፍልሕ ወይ ፀብሒ ክሰርሕ? ችግር የብሉ፣ በቃ ምስ በፀ ኣማኑኤል ኣይ፣ ተኣኽኾንኪ ሓደ ኮንካስ ክልተ እንታይ ባ? እሞ ብደይ ሞ ታማ ክገብር ኣነ ክትሰርሕ፣ ችግር የብሉ፣ በቃ ስኢሉ በል ንዕናይ ገዛና። ታክሲ ክፅውዕ እሞ ገዛና ንዕናይ እዛ ጓለይ። ነዋጋ ስኢልና ብደይ ማለት። ኣይ፣ ከዛ ኣነ እንታይ ክገብር፣ ኖ፣ ኖ፣ እንታይ ድዩ ከዚ ናይ ሓሳብ ብደይ ከመይ ክገብር በቃ፣ ከምኡ ዳረ ከጨናንቐኒ ኢለ ድሕሪ ከዚ ሞስታ ኣየ ክብሎ። ጉዳይካ ይሓፅቢ ወልዮ፣ ተረዲእኪ? ትኽእልዮ ኢኺ ትሰርሒ እምበይ ለይትኽእልዮ ሲ ጉዳይካ እሱ ክፀርፈኒ እዩ፣ እሱ ከጨናንቐኒ እዩ፣ እሱ ከሳቐቐኒ እዩ፣ ክሲ ደንታ ኣይትሃብሉ፣ ጉዳይካ ወልዮ። መጀመርያ ህይወት፣ ተረዲእኪ? እወ። መጀመርያ ህይወትኪ ኢኺ። ስለ ናቱ ጉዳዩ፣ ተደለየ ይሕፀብ፣ ተደደለየ ይሕፀብ፣ ስለ ናይ ባዕልኺ ቃንዛ፣ ስለ ናይ ባዕልኺ ህይወት ንስኺ ኢኺ ትጠባበቕዮ ናይ ህይወትኪ ነገር። ንሱ ይጠባበቐልኪ። ተደሪኹ ውዒልኪ እኒአኺ መፂእኪ ዶ ኮይኑ ንሱ? እምቢ ደይ ትብልየ። ታማ ደኣ ታያ ክብሎ ትፈርሕዮ ዲኺ? ዋይ፣ ብጣዕሚ እየ ጉድ ኢለ ይፈርሕ እንደ መን ማን እየ ለፍርሕ። ብስሩ መፍርሒ እኮ እየ፣ ሓደ ሓደ ግዜ እኒአስ ብስሩ። እንታይ ማለት? እንታይ ማለት እዩ? እንታይ ማለት? ኩዕን ማለት ወይ ኢሊ ኣነስ ፎትዮ ይኾንኪ ወደ ጉደይ። ኣይ፣ ኣቲ በቃ ስምዒ ዶ? ስምዒት የጨናንቐኒ። ናብ ስምዒት ኣይተእቲና ጉዳይ ካወልዮ። እንታይ ፎትዮ ይኾነ ፎትዮ። ጉዳይ ባዕሉ ይፈልጥ። ይሓፅብ ባዕሉ። ጉዳይ ባዕሉ ይፈልጥ። ንስኺ እኮ ተቐንዚኺ ኢኺ እኒአኺ። ይሕፀብ ባዕሉ። እምቢ ዶ ኢለ ጉዳዩ። እሞ ሰማ ሃሚ ኢሉ መሓደር ክቕፅል ጉዳይ? ከመይ ድማ ክቕፅል ሓዳር? ብናይ ትእዛዝ ዲኺ ክትከዲ ኣፈራርሕካ ሓዳር፣ ስምዕኒ፣ መስምዕኒ፣ ሓዳር የጋራ ነው። ተስማዕሚዕካ፣ ተረዳዲእካ፣ ተፋቒርካ፣ ተሓላሊኻ። ተረዲእኪ? ትኽእልዮ ትሰርሒ፣ ዘይትኽእልዮ ቃንዛ ዘለዎ ነገር እሱ ባዕሉ ይሰርሕ። ተግንዮ ቅርሺ ላውንደሪ ሕፀቦ፣ ተለየግንዮ ቅርሺ ባዕሉ ይሓፅብ። ካብኡ ንፅግሞ ተኾይንላ ኣነ ይሓፅብ። እንታይ ችግር እኒአዎ? ኣይ፣ እሞ ኣነ እኮ ከምኡ እሷ ብደይ ከይዲ ከዝሕስ ከይንፈላለ መጨረሽኡ እኮ እየ ፈሪሐ። ከይዲስ ብደይ በቃ ክኽእሎ እኒአ፣ ንሃሚለ ድማ ክኽእሎ እየ፣ ከዕቢ ተሎ ቆልዑ ከዕቢ እየ ገና ብዙሕ ፀገም እኒአ። ቆልዑ ክተዕቢ ከለኹማ ተስፋ ለይምቑራፅ፣ ሃፋትም ትኾኑ ትሰርሑ፣ ላውንደር ተጥሪ፣ ንስኺ እኮ እንታይ ወዲኩ ድዩ ንስኺ? ላውንደር ተጥሪ፣ ሃፋም ትኾኑ። ተረዲእኪ? እወ። እንደገና ኣብዚ ሕዚ ሰዓት ላይ ኣብ ዝተዘጋጀየ ማሽናት እኒአ፣ ከም ድሌትካ ብማሽን ዝስራሕ፣ እወ። መጎጎ ማሽን እዩ፣ ፀብሒ ማሽን እዩ። እንታይ እኒአኪ? ናይ ሕዚ ኢኺ ትሓስቢ እምበይ፣ ድሕሪ ግዜስ ሓሳብ ለኣትየኪ። እንደገና ኣነ እሞ በቃ እሱ እኮ ይጨንቀኒ፣ ትማሊ በቃ እንደምንም ኢለ ክምኩር እኒአኒ በቃ። ብጣዕሚ እየ ተጨናኒቀ በቃ፣ ማለት በቃ ክኽእሎ ስለ ዘይኮነ ኢለ ኣሚነ እየ ቡና በቃ። ከፍልሕ፣ ቡና ከፍልሕ። ችግር የብሉን። ወይም ቡና ከፍልሕ፣ ወይም ምግቢ ክሰርሕ፣ ወይም ንዕና ሕክምና ችግር የብሉን። በቃ ሲኢልከ ኣዋግዕና በዚኣ ሲኢልክ ማሳጅ ገለ ገባብር እምበይ። ስእሊ ከም ታራ ሰብ ክዋጋዕ ዋይ፣ ኖ፣ ኖ። ከመይ ገይሩ ልበይ ክገብረለይ? ከም ከማይ ግን ንዕና ሕክምና ዘጓ ክሓምም እኮ ብሎ እንታይ ድዩ ዝስምዐኒ? በቃ ሕክምና ማር፣ ንዕና። ማር፣ ማር፣ ማር። ሕክምና ማ ንዕና። ሕክምና ንዕና ዘጓ በሪድኩ እኮ ኢኽኒ፣ እወ ዶ? እኮ ኢኽኒ ብቃንዛ። ሕክምና ንዕና። ጨቢጥክኒ ጉደይ መዓረይ። ውይ፣ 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 ውይ። ዋይ፣ ብጣዕሚ እኮ ኢኺ ተጫዊትክኒ። ኦ፣ በስመ ኣብ ክሕምም ከይለኪ። ውይ፣ ውይ። ባዕልኺ እኮ ኢኺ ጅማውቲ እሞ ክዳን ምሕፃብ እኒኦ ወይ ግዴታ እዩ፣ ኣቲ ጓለይ መዓረይ። ጸባይ ሃንዚ፣ ሃንዚ እያ ኖ፣ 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 እዚ ትውቕዕ ስለ ዝኾነ መዛ ጓለይ። ንፋስ ይኣትየካ። ጅማውቲ ገና ስጋ ክሻብ ልመልእ፣ ገና እዚ ማዕረ ክሻብ ልዳላደል መዛ ጓለይ። ከቢድ ይሕፀብ። ንስኺ ዓቕምኺ መንፈስ ቅዱስ ልመርሐልኪ፣ መንፈስ ቅዱስ ልፈቐደልኪ ክትሰርሒ እምበይ ተመስገን እዩ ልበሃል እምበይ፣ ታሞ ክገብር ንስኺ፣ ዋ፣ ከምኡ እኮ ይበሃል እዩ። ኣነማ ከምኡ ላገርካ እዩ ሓዳር ልካሊ ኣይ፣ ኧረ ስለ ሓዳር ጥንቅር ይበሎ፣ ስኢለ ሌላ ርእስኺ ተቆራፂ፣ እንታይ ሓዳር፣ ሓዳር የጋራ ነው እብለኪ ኣለኹ። ከራስ በላይ ንፋስ። ሓዳር ስኢላ ተቐንዚ ክላ ሞት ክስርሕ ልብለኪ ጀሃነም እዩ፣ ተረዲእኪ? እንታይ ሓዳር፣ ሓዳር ትብልዮ? እሞ ሓዳር እያ፣ ዋ፣ እንታይ መጋንይዎ እዩ? ስለ ሓዳር እያ፣ ስለ ቃንዛ እያ፣ እንታይ ኣጋንይዎ እዩ? እዎ፣ ኣቡደይ፣ ኣነማ ጓለይ እንታይ ድሞ ኣይ። ክኽእሎ እዩ መሲሉኒ። ኣይ፣ ኖርማል ኖ፣ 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 ምሕፃብ ኢለ ኣይ፣ ልካ ድየ መሰለኒ። ክስታይ ሓደ ነገር ከም ዘለና ቀደም ኣዴታትና ስእልኪ ኢኺ ገና ጥቁር መጋረጃ ለይተቃደደ ካብ ርእስኺ እኒአኪ፣ ካብ ዓይንኺ ተረዲእኪ? ዋይ፣ ኣደዋይ። ይቅርታ። ኣማናፂ፣ በስመ ኣብ ባሊ። ይቅርታ ኣቡደይ፣ ይቅርታ፣ ካሜራ ያው። ላእይ ተናደድኩ፣ እንታይ ትግኒ ጓለይ? ወይ፣ ዳሕና እየ ኣቡደይ፣ ዳሕና እየ፣ ምንም በቃ ረእያ፣ ዳሕና እያ። እንታይ ገይረክማ ተዳናግፅኒ? እሺ፣ ኣተፍተፍ ተብልኒ፣ እንታይ እሞ ገይረኪ? ኣይ ኣቡደይ፣ ናማነይ፣ ያው ይቅርታ፣ ይቅርታ ኣቡደይ ማዕረይ፣ እንታይ ድዩ? መጀመርያ ማ ሰላም በልዮም ፋሚሊ ኣቡደይ ማዕረይ። ዋይ። ስለ ንስ ኢላ ለፍለፍኩ ከመይ ገይረ ጓለይ ሰላም ክብሎም? ጀኒንኪ ከዓ በቃ ከም ሓድሽ ቁስለኛ እኮ ኢኺ። ኮ ኢለ ድየ እሞ? ምስ ስለለኪ ፀገም እኮ ኣነ ተሰዊሩ ልበይ። እዋ፣ እንታይ ድዩ እሞ ኣነ ኮነ ኢለ ዘዝኒኣ ሰሪሐ እኒአኹ ኣቡደይ። ወይ ፀበልኩ ብዙያት እዩ እሞሲ። ኣይ። ብዙ ሰላም ክትብልኒ ትመፅእ ኢኺ እሞ ሳሙ ኢለ ይሓስብ ፋሚሊ ያው። ብዙያት ኢለ ፀበላ ሰላም ክትብለኒ ትመፅእ ኢኺ ፕራንክ ገብራ ኢለ ይሓስብ። ኩሉ ግዜ እባ ጓል እያ። ኣምሲልኩ እኮ ኢኺ በቃ ምስቲ ለሎ ኩነታትስ ኣመሳሲለ እኮ እየ ልበይ ትኩስ እኮ እየ ኢለ። በቃ ፕራንክ ምሃብ እዮ። ኮነ ኣቡደይ ማዕረይ ያው ሰላም በልዮም መጀመርያ። በስመ ኣብ። መፂ እንታይ ከምኡ ትገብር? ደንጊፀ ብጣዕሚ ርእሰይ ተባላሽዩኒ። ኣይ፣ ይቅርታ ኣቡደይ፣ ይቅርታ። ኣመሳሲልኩ ምስቲ ለለኪ ፀገም፣ ምስቲ ለለኪ ቃንዛሲ ርብሽ ኢለ በቃ ልበይ ትኩስኩስ ኢሉኒ። ተጀኒንኪ ምስ ፀናሕኺ። እሞ እሺ፣ ሰላም ሰላም። ከመይ ቀኒኹም ተመልከትትና? ድሕና ዶ ቀኒኹም? ኣንሕና ድሕና ኢና፣ እግዚኣብሔር ይመስገን። ለኪዳነ ምህረት 16 ዓመታ እዩ ሎማዓንቲ። ኣብ ፀበል እየ ውዒለ ተደሲተ፣ ካብኡ ደዊላትለይ ንዕ ብሓደ ቡና ክንሰቲ ኢላትኒ። ናብዚ መፅየ፣ ነፅየ ከምዚ ኢላ ብምፅንሓ ግን ብጣዕሚ ዕግርግር ኢሉኒ፣ ትሕዞ ዝጭብጦ ስኢኑ። ምክንያቱ ምስቲ ሓደ፣ ምስቲ ውቅዓስ ከምኡ ተመሳሲሉ እዩ ተራእዩኒ እሞ፣ ያው እስኺ እኳ ተጫዊትክኒ ኢኻ፣ ቃላት ይሓፅረኒ። ልቓሕ ምፍዳይ እያ እዚኣ ኣቡደይ ማዕረይ። ናብ ቀደማይ ስታይ ዝኸያ ኸ። ኖ፣ ጌጋ። በሊ መልእኽቲ ኣሕልፍሎም። ኣነስ ምቁፅፃር እያ ኣዊና። እወ ዶ? ስምዓ፣ ኣይ፣ ብቻ። በተለይ እዚ ጅነን ኢሉ ምስ ፀናሕኺ፣ ስለለኪ ኣመሳሲለስ ልበይ ካሜለ ተቐንዝየ መሲልኪ፣ ኣይ፣ ተቐንዝየ። ያው። ማለት ኣዎ። ብኻሊእ ነገራት እምበይ፣ ቃላት የብለይ፣ ቀንዝዩኒ እዩ ልበይ። ኣይ፣ እወ፣ ሓቅኺ ኢኺ። ያው ፋሚሊ፣ ኣቡደይ ሓቃ እያ። ማለት እናድድ እዩ፣ የኾሪ እዩ፣ እንደውም የተናድድ እያ፣ ተመስገን። ኣይ፣ ብቻ ግን ብዛ ለላ ደካማ ጎኒ እየ ሰሪሐ እኒአኹ ሎማዓንቲ ፕራንክ ፋሚሊ፣ ተሳኺዓትለይ እያ፣ ሓሪፍቲ ኮይናትለይ እያ እዛ ፕራንክስ፣ በቃ። ደካማ ጎንማ ክትብሊ የብልኪ። ተረዲእኪ? ደካማ ጎኒ ይኾንኪ። ደካማ ናይ ኣእምሮ ድኽመት ክህልየካ የብሉ። እዚ ዘጋጥም እዩ። ተመስገን መድሃኔ ዓለም ክትብልዮ እምበይ ድኽመት ጎኒ የብልኪ። ለመድሃኔ ዓለምና ለእመቤቴ ክተመስግኒ ይግበኪ። ምክንያቱ ድሕና ኢኺ ማለት ብከቢድ ሓሳብ ብከቢድ ፈተና ክበፅሐካ ኢሉ ነይሩ። ብቀሊል ነገር መድሃኔ ዓለም ከድሕነካ እመቤቴ ክተድሕነካ ከሎ ፈተና ይበሃል እዩ። ተመስገን እዩ ዝበሃል። እዛ ጓለይ እንታይ በፂሕኩሞ፣ እንታይ ጎዲሉኪ? ተመስገን መድሃኔ ዓለም በልዮ እዛ ጓለይ። እወ፣ እወ። ያው ብጣዕሚ ሓሪፍ ወግዒ እዩ ብሉይ እዚ። ብቻ ተመስገን እዩ ወለ ኩሉ ነገር ፋሚሊ። ብቻ ግን ኣነ ፕራንክ ሓሲበዮ ነይረ። ብቻ ደሕና እያ እዚኣ ብሉይ ትጨናነቕ ኢኺ። ያው ፋሚሊ ፕራንክ ተሳኺዓትለይ እያ። ደሕና መዓልቲ ይሃበኒ። እሺ። ብጣዕሚ ትኹስኩስ ኢለ እየ ልበይ ምስ ዘሎ ፀገማት ምስ ዘለኪ ናይ ቁስሊ ኣካላት፣ ንምንታይ ከ ኣገዲዱ ሕፀብ ይብላ፣ ንምንታይ ከ ናይ ትእዛዝ ትሰምዕ ኢለ በቃ ተናዲደ እየ ነይረ። ያው እሺ፣ መዓልቲ ይሃበና፣ ሔነና ኣሜን። የና ሰናይ ንዓኹም። ንሕና ፅቡቕ ኢና እኒአና። ክንደይ እኳ ደስ ዝብል ኣውደ ዓመት ኢና ውዒልና ናብ እመቤቴ። ከምተ ንሕና ደስ ኢልና ለወዓለ ደስ ክብለኩም ይምነ። ህዝቢ ክርስትያን ኣብ ዓለም ኩርናዓት ለለኹም ሰላም ክትኮንለይ ይምነ። ቀይሕ ፀሊም ተይበለ፣ ነዊሕ ሓፂር ተይበለ፣ መድሃኔ ዓለም እመቤቴ ብስልጣናቶም ብሃይለ ስልጣናቶም ምሕረት ይኣዝዘልና ንዓድና። እዚ ትሪእዎ ኣለኹ ሕትኽቱኽ ኣብ ዓለማት ለሎ ኩሉ ብዙሕ ነገር ኢና ንርኢ ኣለና እሞ ማንጨለት ትለኣኸልና እመቤቴ ምስ ወዳ ተማኺራ። ሰላም ለይቲ ይሕድርኩም፣ ሰሰናይ ንዓኹም፣ ክንዲ ፍረ ጣፍ ሰስኑለይ፣ ከም ብርስን ብዙሕለይ፣ ለዓወኹም ልንኣስኩም ደቀይ ኣሕዋተይ ክንዳየይ መሓዙተይ ክብሪ ይሃበለይ። ኣሜን። ያው ፋሚሊ ና ሎማዓንቲ ፕራንክ እዚኣ ትመስል ነይራ። ብቻ ሓሪፍቲ ፕራንክ እያ፣ ተሳኻዕትለይ ኢለ እያ። ያው ከምዚ ዝበለቶ ቡደይ ኢለ ኪዳነ ምሕረት ብል ዘለኹሞ ሓላዊትኩም ትኹን። ኣሜን። ከምዚ ኢለ ዓመት ኣለ ብሰላም የብፅሐና። ኣሜን፣ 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 ኣሜን። ያው ፋሚሊ ቻዋት። ቻው። ናፍቆትኩም ይናፍቀኩም። ሰላም ኩንለይ፣ ሰላም ለይቲ ሕደሩለይ።